بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እስከ ሕጂ ተስፋ ይገብር ትኽክል ክኸውን እዚ በث እንተ ከም ዝኾነ እቲ ኔት ኣባይ ደዒፉ ኣሎ ብጣዕሚ። ከም ዝኣተኹም ኣየርእየንን ዘሎ ወይ ከዓ ምልክት ከም ዝኣተዉ መበል ካልኣይ እኳ ዳሕራይ ረኺበዮ። ዓላ ኣየቲ ሓል፣ እንድሕር ኣቲኹም ኣለኹም ኮንኩም ምልክት ግሃቡኒ። ንዓይ ግን ኣየርእየንን ዘሎ ወላ ሓንቲ። ክንቅጽሎ ኢና ካልኣይ ፓርት ማለት እዩ፣ ብዛዕባ ዮም ዓረፋ፣ ናይ ዓረፋ መዓልቲ ክንቅጽሎ ኢና እንሻላ ተዓላ። ረቢ ይወፍቐና ሊማ ይሕቦ ወየርዳ። ኦኬ፣ ኣብዚ መፂእ ኣሎ። ኦኬ፣ ይረኣየኒ ኣሎ ሕጂ ኣለኹም ማለት እዩ። ተማም። ኦኬ፣ ሕጂ መፂእ ኣሎ። ጠይብ፣ ኣህለን ቢኩም ወመርሓበን ቢኩም ካልኣይ ግዜ ማለት እዩ። እንሻላ ክንቅጽሎ ኢና። የርእየኒ ኣሎ። ኣነ እንተዘይርእየኩም ከምዚ እቲ ኔት ዘይሰርሕ ኮይኑ ይስምዓኒ። ተማም፣ ባረከላ ፊኩም። ኣህለን ቢኩም፣ ኣህለን ቢኩም ጀሚዓን። ካልኣይ ፓርቲ እያ ማለት እዩ። ካልኣይ ፓርቲ፣ እታ ቀዳመይቲ ፓርቲ ዘይረኣኹማ፣ እንሻኣላ ዳሕራይ ትርእይዋ ማለት እዩ። መበል ሓምሻይ ነጥቢ ኢና በፂሕና ዘለና። እሱ ከዓኒ ብዛዕባ እቲ ናይ ፈዲላ ወይ ድማ እቲ ናይ ፈድሊ ናይ ዮም ዓረፋ ማለት ዝብል እዩ። እንሻኣላ ተዓላ። እሱ ከዓ እቲ ሓምሻይ ነጥቢ እንታይ እዩ ዝብል? የውመ ዓረፋ የውመ ዩርጃ፣ የውመ ዓረፋ የውመ የغይዙ ሸይጣን ዳ፣ ዓፍወን፣ ንቀደም፣ የውመ የዕሙ ላሁ ዒባደሁ ቢረሓማት፣ ወዩከፍር ዓንሁም ሰይኣት ወየምሑ ዓንሁም ልኸጣያ ወዘላት ሚማ የጅዓል ኢብሊስ የንሓድር ሳጊራን። የቁሉ ሓቢብና ሙሓመድ ሰለላሁ ዐለይሂ ወሰለም ወሁወ የስፍ ሸይጣን ወሓሉሁ ፊ ዛሊከ ልመውቅፍ የቁል ማ ሩእየ ሸይጣኑ የውመን ሁወ ፊሂ ኣስገሩ ወላ ኣድሓሩ ወላ ኣሕቀሩ ወላ ኣግየዙ ሚንሁ ፊ የውሚ ዓረፋ ወማ ዛሊከ ኢላ ሊማ ረኣ ምን ተነዙል ራሕመት ወተጃውዝ ላሁ ዓን ዙኑብ ኣልዒዛም። ማ ኡርያ የውም በድርን። ቂለ ወማ ረኣ የውሙ በድርን ያ ረሱሉላህ? ቃለ ኣማ ኢነሁ ቀድ ረኣ ጅብሪላ የዘዑ ልመላኢካ። ስብሓንላህ። ጠብዓን ኣብዚ መዓልቲ እዚ እቲ ዋና ዋና ዝሓርቕ፣ ብጣዕሚ ዝባሳጮ፣ ብጣዕሚ ክፍኣት ዝስምዖ፣ ብጣዕሚ ሕርቃን ዝስምዖ ኣብዚ ሰዓት እዚ ጽባሕ ማለት እዩ፣ ኣብቲ ዮም ዓረፋ መን እዩ እንድሕር ኢልና ኩላትና ክንፈልጦ እቲ ቀንዲ ጸላኢና ዘሎ ማለት እዩ ብዛ ዓለም፣ ሸይጣን ማለት እዩ፣ ኢብሊስ። ኩሉ ግዜ ንሕና በቲ ስራሕና ኢና፣ ኩሉ ግዜ በቲ ረብል ዓለሚን ምቕራብና፣ ክንቀርእ ከለና፣ ክንሰግድ ከለና፣ ንረቢ ክንዝክር ከለና፣ ዝሕርቆ ዝሕዝኖ፣ ሓታ ኣዑዙ ቢላህ ምን ሸይጣን ረጂም ክትብል ከለኻ ከመይ እዩ ርሒቑ ዝሃድም። ያኒ ሓታ ሸይጣን ናሃቱ ሓደጋ ምዃኑ እንተፈሊጥና ሲ ብብዙሕ ነገር ክነብሎ ንኽእል ኢና፣ ብብዙሕ ነገር ሲ ክንቃለሶ ንኽእል ኢና። ሓደ ሓደ ግዜ እዚኦም ሸያጢን ልኢንስ ይኸፍኡ ከማናይ ካብ ሸያጢን ልጅን። ሸይጣን ልጅን ማለት እንድዩ፣ ንሱ መፂኡ የውስውሰካ ደኣ እምበር ኣየግድደካን እዩ፣ ብሓይሊ ኣየግድደካን እዩ። ዮም ልቅያማ ከዓ ክብል እዩ፣ ክመፅእ እዩ። ሓታ እብሊስ እኳ ወፂኡ ክዛረብ እዩ፣ ኣይገርመኩምን? እብሊስ ከማን ሸይጣን ከማን ወፂኡ ስፒች ክገብር እዩ፣ ክዛረብ እዩ ነዚ ኩሉ ሰብ። ንዓ ብኣኻ ሰበብ ብኣ ክብሎ ክመፅእ እንከሎ እሱ እንታይ እዩ ክብል? ኣነ ወላ ሓንቲ፣ ኣነ ብረቢ ይኣምን እየ፣ ላኪን ንስኻትኩም ኣነ ግበሩ ኢለኩም ደድሕረ ከድኩም እምበር ኣነ ኣይገደድኩኹምን እዩ ክብለና። ሸይጣን ከማን እዚ ኩሉ ለይትን ቀትርን ኣብ ሓንጎልካ መፂኡ እዚ ግበር፣ እዚ ግበር፣ እዚ ግበር እንዳበለካ ለይትን ቀትርን ድቃስ ዘይብሉ፣ ምስዚ ኩሉ ዮም ልቅያማ ግን ምስ ወላ ሓደ ሰብ ጠጠው ኣይብልን እዩ። ብኣንጻሩ ኣነ ረቢ ከም ዘሎ እየ ዝፈልጥ፣ እስኻትኩም ባዕልኹም ተኸቲልኩም እምበር መን የገዲድኩም ክብለና እዩ። መን የገዲድኩም? ኣነ የገድድኩምን እዩ ክብለና። ስብሓንላህ፣ ረቢ ይሰልመና ማለት እዩ። ስለዚ ኣብዚ መዓልቲ እዚ ከዓ፣ ኣብዚ ዮም ዓረፋ ከዓ ብጣዕሚ ዝባሳጮን ዝሓርቕን ክንዲ ፃፀ ዝኸውን፣ ክንዲ ኣብ ፅፍሩ ክኣቱ ዝደሊ ዝበሃል ዓይነት ዝኾኖ ሸይጣን እዩ። ንምንታይ? ለኣኑ ይርኢ ኣሎ ዮም ዓረፋ ሲ እዚ ዘይበሃል ራሕማ፣ እዚ ዘይበሃል መቕፊራ ንሕና ዘይንሪኦ ስለ ዝርኢ ስለ ዝፈልጥ ማለት እዩ። ክሓርቕ እዩ። ለኣኑ እዚ ኩሉ ዓመታት ከስሕቶም መፂኡ ፀኒሑ፣ እዚ ኩሉ ዓመታት ሸይጣን ተኸቲሉ ክንደይ ዝገበረ ሰብ መፂኡ ሲ ኣብቲ ዓረፋ ክመፅእ እንከሎ፣ ዮም ዓረፋ ረብል ዓለሚን ገፊረልኩም እየ፣ ዓፊለኩም እየ፣ ሳምሑን ኢሉ ክሓትት ከሎ፣ ዓፊለኩም ክብል ከሎ ሸይጣን ጠብዓን ክሓርቕ እዩ። ለኣኑ እዞም ኩሎም ጀሃነም ክኣትዉ ዝደልዩ ዝነበሮም ሰባት ረብል ዓለሚን ርሒመኩም ኣለኹ፣ ቀፊረልኩም ኣለኹም ክበሃል እዮም። መን እዩ ዝሓርቕ ሕጂ? ሸይጣን እዩ። ጠብዓን ይሓርቕ። ለኣኑ ጸላኢ እዩ። ጸላኢኻ ጽቡቕ ነገር ክበጽሓካ ከሎ ይሕጎስ ኣይሕጎስን እዩ። ወላ ኣብዚ ዱንያ ጸላኢኻ ማለት እዩ። ንስኻ ሕማቕ በጺሑካ ክሰምዕ ከሎ ወላ እኳ ዓው ኢሉ ተዘይተዛረበ ውሽጡ ደስ ይብሎ። ጽቡቕ ኮነ፣ እንኳዕ እሰይ ኮነ ይብል። ጸላኢ እያ፣ ጸላኢ ጽቡቕ ኣይለኸየካን እዩ፣ ሕማቕ እዩ ዝለኸየካ። ስለዚ ሸይጣን ከኣ ጠብዓን ኣብዚ መዓልቲ እዚ ከምቲ ረሱል ሰለላሁ ዐለይሂ ወሰለም ዝብለና፣ "ما رؤي الشيطان يوما"፣ ፈጺሙ ተራእዩ ኣይፈልጥን እዩ ሸይጣን ከምዚ መዓልቲ እዚ፣ ከምዚ መዓልቲ እዚ፣ ያዕኒ ዝንእሰሉን፣ ያዕኒ ምሸልካ ንኡስ ክበሃል ከሎ፣ ክላእ ንኡስ፣ ብጣዕሚ ንኡስ ክስምዓካ ከሎ፣ ከምኡ ዓይነት ዝንእሰሉ፣ أصغر ولا أدحر ولا أحقر፣ ያዕኒ ሕማቕ መዋሰፋት ማለት እዩ። ሸይጣን ሓቂር ዝኾነ፣ ለኣኑ ጥዑይ ስለ ዘይኮነ፣ ረቢ ስለ ዝለዓኖ፣ لعنة الله عليه ዝበሃል፣ ረቢ ልዒንዎ፣ ካብ ራሕማ ናይ ረቢ ወፂኡ ማለት እዩ። ሸይጣን ተስፋ የብሉን፣ ወላ ተስተቕፈረ፣ ወላ ተተቦተ የለን፣ ተወዲኡ እዩ። ስለዚ ولا أغيظ፣ أغيظ ከዓ ብጣዕሚ ዝናደድ፣ ብጣዕሚ ይባሳጮ፣ ብጣዕሚ ይሓርቕ። እዚኣቶም ሲ እዚ ኩሉ ጽዒረ ሲ ከምዚ ጻዕሪ ናተይ ጠፊኡ ክብል ማለት እዩ። منه من يوم عرفة ኢሉ ማለት እዩ። وما ذاك إلا لما رأى من تنزل الرحمة وتجاوز الله عن الذنوب العظام። ነቲ ዓበይቲ ዘንብታት ከይተረፈ ኣብዚ መዓልቲ እዚ ረብል ዓለሚን ክጃወዝ ስለ ዝኽእል፣ ክቐፍር ስለ ዝኽእል፣ ሓደ ሰብ ያኒ ካብ ሓጅ መጺኡሲ ከምዚ፣ እንታይ እዩ ዝበሃል፣ ከምዚ ኣዲኡ ዝወለደቶ መጀመርታ ቆልዓ ከምኡ እዩ ዝኸውን። ቆልዓ ናጻ እዩ፣ ሓንቲ ዘንቢ የብሉን፣ መጽሓፉ ጽሩይ እዩ፣ ዘንቢ የብሉ፣ ገለ የብሉ ማለት እዩ። ስጋብ ባለቕ ዝኸውን፣ ስጋብ ዝዓቢ፣ ስጋብ ዘንቢ ምግባር ዝጅምር ማለት እዩ። ስለዚ እሱ ምስ ረኣየ ማለት እዩ ብጣዕሚ ሸይጣን ይሓዝን። وحتى يوم بدر ከማን ሸይጣን ርእዩ ነይሩ። إنه جبريل عليه السلام ነቶም መላኢካ ሒዙ ኣብ يوم بدر ክዋጋእ እንከለዉ ምስቶም ሙስሊሚን ስለ ዝረኣየ ይፈልጥ እዩ ማለት እዩ። ስለዚ ኣየናይ እዩ፣ ኣየናይ ሙስሊም እዩ፣ ኣየናይ እስላማይ እዩ ወፂኡ ኣብዚ እዋን እዚ ሲ ንሸይጣን ሲ ከምዚ ዓይነት ክኸውን ዘግብሮ ማለት እዩ። በቲ ጽቡቕ ስርሑ፣ በቲ طاعة الله፣ በቲ ንረቢ ተኣዛዝ ምግባሩ፣ በቲ ንረቢ ምዝካሩ። ስለዚ ኣየናይ እዩ እዚ ኣስላማይ እዚ ሲ፣ እዚ ሙእሚን እዚ ሲ ኣብቲ ሓጅ ከይዱ ሲ ኩሉ ዓይኑ ኣኪቡ፣ ኢዱ ኣኪቡ፣ ኩሉ ነገር በቲ ሓጅ ዝበሃሎ፣ በቲ ረቢ ዝፈትዎ ሓጅ ዘሕልፎ ማለት እዩ። ለኣኑ ኩሉ ሰብ ኣይኮነን። ኣብ ሓጅ መጺኡ እውን ክንደይ ሕማቕ ዝገብር ሰብ እኮ ኣሎ እዩ። ሰኣን ኣይኮነን። ሓጅ ኢሉ ክገብር ዝኸደ ካልእ ዓላማ ኣጋጣሚ ንእግሪ መንገዱ ዘረኣዮ ሸይጣን እውን ኣይገድፎን እዩ። እታ ነፍስያ እውን ሕማቕ ኣላ። ክንዲ ናብቲ ዘንቢ ናሃቱ ከቃልል ዝኸይድ ዘንቢ ወሲኹ ዝመጽእ እውን ኣሎ እዩ። ስለዚ ኩሉ ሰብ ኣይኮነን ዝዕወተሉ። እቲ ሓጅ ከማነይ ኩሉ ሰብ ኣይኮነን ዝዕወተሉ። ያኒ لا رفث ولا فسوق፣ ያኒ እዚ ሓጅ ዝበሃል ያኒ ሕማቕ ስራሕ ዘይብሉ፣ ሕማቕ ዘይተዘረበሉ፣ ኩሉ ነገር ፐርፌክት ዳርጋ ያኒ ሙሉእ ክኸውን ኣይኽእልን። ንዑ ከዓ ሙሉእ ስለ ዘይከውን ከዓ ኣሎ ዝገብሮ፣ ዝሓርድ፣ ድሕያ ዘውፅእ፣ ተፈላለየ ዓይነት ዝገብር፣ ምክንያቱ ፐርፌክት ስለ ዘይከውን ማለት እዩ። ላኪን ብተኻኣለ መጠን ብጣዕሚ ክፅዕር ኣለዎ። ምክንያቱ እዚ መዓልቲ እዚ ቀሊል መዓልቲ ኣይኮነን ማለት እዩ። تقبل الله منا ومنكم صالح الأعمال يا رب። ኩልኻትኩም ኸይረኛ ዒድ፣ ኸይረኛ ሓጅ ኩሉ ረቢ ይግበረልና ይግበረልኩም። اللهم آمين። بارك الله فيكم። ሸር በልዎ። በናት እኳ جزاها الله خير ሸር በልዎ ኢላትኩም ኣላ። مساء الخير، مساء الخير ኩልኹም። أهلا بكم። ስለዚ ናብ ሻድሻይ ነጥቢ ክንኣቱ ኢና። أن يوم عرفة يرجى إجابة الدعاء فيه، وهذا أخبرنا به نبينا محمد صلى الله عليه وسلم። እዚ ዓረፋ መዓልቲ ከዓኒ ዱዓ ዝቕበለሉ ረብል ዓለሚን መዓልቲ ምዃኑ መን ነጊሩና? ረሱል صلى الله عليه وسلم። እንታይ ኢሉና ማለት እዩ? فعن عمرو بن شعيب عن أبيه عن جده أن النبي صلى الله عليه وسلم قال: خير الدعاء دعاء يوم عرفة، وخير ما قلت أنا والنبيون من قبلي لا إله إلا الله وحده لا شريك له، له الملك وله الحمد وهو على كل شيء قدير. وحسنه الألباني، رواه الترمذي وحسنه الألباني. فعلى مسلم أن يتفرغ للذكر والدعاء والاستغفار في هذا اليوم العظيم، وليدع نفسه وليدعو لنفسه ولوالديه ولأهله وللمسلمين. ኣብዛ መዓልቲ እዚኣ ከዓኒ እታ ዝበለጸት ካብተን ዝበለጻ መዓልቲ ብዱንያ ዱዓ ዝቕበለሉ ረቢ መዓልቲ ስለ ዝኾነ፣ ኩሉ ሰከንድ፣ ኩሉ ደቂቃ፣ ኩሉ ሙሉእ መዓልቲ፣ ወላ ኩላትና ኣብ ገዛ ኮፍ ክንብል ዘይንኽእል፣ ኣብ ስራሕ ዘለና፣ ወላ ዒድ መዓልቲ ወላ ጽባሕ መዓልቲ ኩላትና ስራሕ ኢና። ኣብ ወገነይ ስራሕ እየ ኩልቲኡ መዓልቲ፣ ዕረፍቲ የብልናን። ምኽንያቱ ኣብቲ ናይ ዕረፍቲ ግዜ ዝነበረና ኣብ ረመዳን ገለ ስለ ዝወዳእናዮ፣ ሕጂ ብዙሕ ዕረፍቲ የብልናን። ለኣኑ ከምቲ ስራሕኻ ማለት እዩ። ሰብ ከዕርፍ ዝኸኣለ ከዓኒ እዚ ክልተ መዓልቲ ሓሙስን ጅምዓትን ከዓ ፅቡቕ ማሻኣላህ። ብተኸኣለ መጠን ኣብቲ ዒባዳ ጥራይ ይኸውን ማለት እዩ። ወላ ኣብ ስራሕ ዘሎ ከማኒ ዚክሪ ከብዝሕ ኣለዎ፣ እስትቕፋር ከብዝሕ ኣለዎ፣ እዚ ዱዓ እዚ ክብል ኣለዎ። እሱ ከዓ እቲ ዝበለፀ ዱዓ ረሱል ስ ሰለም እንታይ ኢሉ? ኣነን ኩሎም ኣንብያታት ዝበልናዮ ዱዓ ኣብዚ መዓልቲ እዚ ዝበለፀ ዱዓ ዝሕሰብ እንታይ እዩ? እዚኣ ዱዓ እዚኣ ማለት እያ። እሳ ከዓ እንታይ እያ? لا إله إلا الله، لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ብጣዕሚ ዓቢ ዱዓ እዩ እዚ። እዚ ጠብዓን ተውሒድ ዘለዎ፣ ዚክር ዘለዎ፣ ያኒ ተምጂድ ሊላህ ስብሓነ ወተዓላ ዘለዎ ክብረትን ኩሉ ዘርኢ እዩ ማለት እዩ። لا إله إلا الله። ኣወለን ንሕና ኡመት لا إله إلا الله ዋሕዳንያ ሽርክ ዘይብልና ማለት لا إله إلا الله وحده ሓደ ብጀካ እሱ ካልእ ፈጣሪ፣ ካልእ ኢላህ፣ ካልእ ነመልክቶ የለን ዝብል ማለት እዩ። لا للنفي وللإثبات ከም ዝበሉ لا إله إلا الله የለን፣ ወላ ሓደ የለን ማለት እዩ። ስለዚ ካልእ ብትኽክል ብሓቂ ክንኣምኖን ክንዓብዶን ክንግዝኦን፣ ክንዓብዶን ብትግርኛ እኳ ካልእ ትርጉም እዩ፣ ግን ክንዓብዶ ማለት ብዓረብኛ ክነምልኮ ማለት እዩ። ኣምልኮት ክንቦ ዝግብኣና ዒባዳ ማለት ኣምልኮት ማለት እዩ። ንረቢ ባራ ይኹን ኮኑ ዝግብኣና ብጀካ ሓደ ኣላህ ስብሓነ ወተዓላ فاطر السماوات والأرض لا إله إلا هو سبحانه جل جلاله ጥራይ ተዘይኮይኑ ካልእ ክኸውን ዘይግባእ ማለት እዩ። ሓደ በይኑ لا شريك له፣ ኣይወልድ ኣይውለድ፣ ካልኣይ የብሉ፣ ሳልሳይ የብሉ፣ ሓጋዚ የብሉ፣ ወላ ገለ የብሉ። ረቢ ኣይፈቱን እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉ ረቢ። ረቢ ኩሉ ነገር ክቐፍረልኩም ይኽእል እዩ ኢሉና፣ إلا الشرك፣ ሽርክ ኣይቐፍረልኩምን ኢሉና። ሙሽሪክ ዝመፀ ተወዲኡ፣ ማዕፆ ዕፁው እዩ፣ ተውባ የብሉ ወላ ገለ የብሉ። ሽርክ ጠብዓን ኣንዋዕ ኣለዎ፣ ብሕልፊ ዓበይቲ ሽርክ ማለት እዩ። ዓበይቲ ሽርኪ ናብ መቃብር ኬድካ ሓግዙኒ ማለት ወሲላ ምግባር ዓቢ ሽርክ እዩ። ከምኡ ዝገብር ሰብ ኣብ ኡመትና እንድሕር ኣሎ ካብቲ እስልምና ከም ዝወፀ ፍለጡ። ተውባ ክገብር ኣለዎ፣ ክኣምን ኣለዎ። እንደገና ጠብዓን ኣሕካም ብዙሕ ኣለዎ። ስለዚ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ኩሉ ረቢ ልዓለሚን ንዑ ኢና ምሉእ ቅነ الله أكبر، الله أكبر ክንብል ቀኒና። الله أكبر، لا إله إلا الله، الله أكبر، الله أكبر ولله الحمد ክንብሎ ዝቐነና ረቢ ሓደ ዓቢ ጎይታ፣ ማንም ቅድሚኡ የለ ድሕሪኡ የለ ስብሓነሁ ወተዓላ። ንዕኡ ደይከኣሎ ነገር የለን። ኩላትና ንሕና ዓቢድ ባራዩ ናሃቱ ኢና ስብሓነሁ። ኣብዚ መዓልቲ እዚ ከኣ ተክቢር ክንገብር ቀኒና ማለት እዩ። ሙሉእ ቅነ ኣብዚ መዓልቲ እዚ ግን ጠጠው ኢሉ ተክቢር እንታይ ይኸውን ማለት እዩ? እዚኣ ዱዓ እዚኣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ረቢ ኩሉ ዝከኣሎ። ኩሉ ግዜ ክንልምን ዘለና ሕጂ ብዚ እዋን እዚ ማለት እዩ ረቢ ልዓለሚን ባላ ከልዕለልና። እዚ ኩሉ ኣብ ዓለም ሙሲባታት መፂኡ ዘሎ ትርእይዎ ኣለኹም። ክንደይ ሰብ ስራሕ ይስእን ኣሎ፣ ክንደይ ሰብ ድኽነት ይኣትው ኣሎ፣ ክንደይ ሃገራት ይደኽያ ኣለዋ፣ ክንደይ ጦርነት ይለዓል ኣሎ፣ ክንደይ ሽግር ኣብ መንጎ ሰብ ኣሎ፣ ክንደይ ክንደይ ዘይበሃል ንሪኦ ዘለና። ያ ኣላህ ያ ረቢ ርፍዓልና፣ ነዚ ኩሉ ሰብ ሰላም ሃቦ ጎይታ ኢልና ኩላትና ንለምን። ንሙስሊሚን ጥራይ ዘይኮና ንኩሉ ዓለም፣ ንኩሉ ዓለም ረቢ ልዓለሚን ሰላም ይግበረልና። ለኣኑ ብዘይ ሰላም ብዘይ መፍትሒ ንማንም ዝጠቅም ኣይኮነን። ንሕና ከማን ረቢ የቕስነና፣ ረቢ ነንሕድሕድና የፋትወና የከባብረና ምስ ኩሉ ሰብ። ንሕና ደቂ ሰባት ደቂ ኣዳም ኢና፣ ኣቦና ኣደም ኣዴና ሓዋ እያ። ንሕና ኣይጠቕመናን እዩ፣ ኣይጠቕመናን እዩ ዋላ ሓንቲ እዚ ኩሉ ሃለውለው ዝግበር ዘሎ ብዛ ዓለም። እቶም መራሕቲ ኣብ ዓለም ዘለዉ ከዓ ረቢ የስላሓዮም፣ ረቢ ይህድዮም። እንታይ ክበሃል ኮይኑ? ለኣኑ ንሳቶም ከማን شياطين الإنس ኮይኖም ኩላቶም። ካብቲ ዓቢ መራሒኦም ጀሚሮም ኩሎም ተም ታሕት ናሃቱ ዘለዉ ካራኹር ኩላቶም ጀሚሮም ኩሎም ረቢ ዝጸልአሎም ሰባት ኮይኖም። ኩላቶም ክፉኣት፣ ኩላቶም ጨካናት። እንታይ ዓይነት ተፈጥሮ እዮም ስብሓንላህ ትብል ማለት ኮይኑ ኣሎ። እዚኦም ከዓ ረቢ የስላሓዮም። እንታይ ክንብል ኮይና? እንታይ ዓቕምስ ኣለዎ ሰብ ብጀካ ንረቢ ክልምን እንተኮይኑ? ካብኡ መፍትሒ ዝሓሸ ረቢ የምፀልና ኢልና ኩላህና ዱዓ ክንገብር ኣለና። ለኣኑ እቲ ሓደ ተወፂዑ እቲ ሓደ ወፂዑ ዝጠቅም ኣይኮነን። ወላሂ ረቢ ልዓለሚን ኣይፈቱን እዩ እዚ ዙልሚ ዝግበር ዘሎ ኣብ ህዝቢ፣ ኣብ ደቂ ሰባት ዝግበር ዘሎ። ክንደይ ዙልሚ ዝግበር ዘሎ። ሰብ ከከም ድላይ ገይሩ ረቢ ልዓለሚን ከምቲ ነፃ ዝገደፎ ድላይ ይምረፅ። ናህና ምርጫ ኣይኮነን። ንሕና ናህና ንመረፅ። ኩሉ ሰብ ክሃዲ ከዓ ንምነ፣ ዳዕዋ ንገብረሉ። ካብኡ ግን ካብቲ መጀመርታ ረሱል ሰለላሁ ዐለይሂ ወሰለም ዝመጸ ጀሚሩ ስጋብ ሕጂ እዚ ኩሉ ተፈላለየ ሰብ ህዝቢ ሃይማኖት ዘሎ ወላ ገለ ዘሎ ንምንታይ ጸኒሑ? ላኖ ማንም ዘገደዶ ሰብ ስለ ዘየለ እዩ። ኣብ እስልምና ስለ ዘይገደድዎ እዮም። ንወላ ሓደ ሰብ ኣየገደዱን። ዳዕዋ ግን ገይሮምሉ። ናህና ድማ ስራሕ ኣይኮነን፣ ናይ ረቢ ስራሕ እዩ። ንሕና ግን ሰላም ረቢ የውርደልና። ሰላም ኣብ ኩሉ ነገር ረቢ ይግበረልና። ኩሉ ሰብ ይርሃዎ፣ ይሕለፈሉ፣ ስራሑ ኣይውፃእ፣ ኣይዘናበል። ማንም ንማንም ድኽነት ዝጠቅም የለን። ለኣኑ ናይ ኩሉ ሰብ ወፅዓ እዩ። ኩሉ ሰብ ኣብ ስራሕ ጠጠው ክብል እንከሎ፣ ክስእ እንከሎ ናይ መን ሽግር ይኸውን? ናይ ኩላትና ሽግር ይኸውን። ንስኻ እቲ ሓደ ሓውካ ኣለካ፣ ቤተሰብ ኣለካ፣ ገለ ኣለካ፣ ነቲ ክትልእኽ እቲ ሓደ ዝሰርሕ ንኩሉ ክብል ናይ ኩሉ ጭንቀት እዩ፣ ናይ ኩሉ ሽግር እዩ። በይንኻ ዝበሃል ነገር የለን። ርኢኹሞ ድማ በይንኻ ከም ዘይኮነ ንኩላህና ዘጥቃዓልና ከም ምዃኑ ርኢናዮ። ኮሮና መፂኡ ንኩሉ ሰብ ኣርኪቡሉ። ነፍሰይ ነፍሰይ ተዝኸውን ደኣ ንምንታይ ደኣ ንገሊኡ ተበዲሉ ንገሊኡ ታእሽሙ ዘይከውን ደኣ? ግን ሕጂ እቲ ተዘሊሙ ዝነበረ እንደገና መሊሱ ይዝለም ኣሎ። እቲ ዘሕዝነካ እቲ ብሽግር ዝነበረ መሊሱ ዝበኣሰ ሽግር ይረክብ ኣሎ። ስለዚ ንኩላትና እዚ ናይ ዱዓ መዓልቲ እዩ። ንኩላትና ረቢ ካብዚ ኩሉ ባላይ ይርፍዓልና። ነዚ ኩሉ ሰብ ረቢ የጸብቐሉ ኢልና ዱዓ ንግበር። ምክንያቱ ረቢ ረሒም እዩ። ንኩላትና ረቢ ይርሓመና ብራሕመቱ። ምክንያቱ من لم يرحم ارحموا من في الأرض ኢሉ يرحمكم من في السماء። ኣብ መሬት ዘሎ ንቀደም ረህርህሉ ረሕምዎም እሞኒ ረቢ ክርሕመኩም ኢሉና። ስለዚ ንሕና ንማንም ከማና ወዲ ሰብ እንድሕር ዘይንርሕም ኮይና ማንም ይኹን እንታይ ይኹን ምን ይኹን ወላ ገለ ይኹን ኩላትና ክንረሓሓም ኣለና። ብዘይግድስ ኣነ ናተይ ስለ ዘይኣመነ ንዓይ ናይ ግድን ኣይኮነን ክመስል ዘለዎ። በብናሃቱ ይኺድ፣ በብድልየቱ ይኺድ። ላኪን ንሕና ምርሓም ምጭኽኻን ግን ኣየድልየናን እዩ። ንዓይ ስለ ዘይመሰለ፣ ወዲ ዓደይ ስለ ዘይኮነ፣ ወዲ ቀቢላ ናተይ ስለ ዘይኮነ፣ ወዲ ዘመደይ ስለ ዘይኮነ፣ ወዲ ዘርአይ ስለ ዘይኮነ፣ ገለ ስለ ዘይኮነ እንዳተባሃልካ እዚ ኩሉ ዝባላዕ ዘሎ። እዚኦም ኣነ ኣብ ዓለም ዘለዉ ከዓ፣ ኣነ ብሕልፊ ኣብ ሶሻል ሜድያ ዘለዉ ከዓ ብጣዕሚ ብጣዕሚ ዘጽልኡኒ ክነግረኩም፣ ኣብ ምሉእ ዓለም ኣብ ወጻኢ ዘለዉ ብሕልፊ ከዓ ነዚ ኣብ ካልእ ዓለማት ዘሎ፣ ኣብ በቢየ ዓዲ ዘሎ፣ ኣብ ሽግር ዘሎ ሓዊ ዝተኹሱ ዝትኩሱ ወይ ዝውልዑ ዘለዉ ከዓ እዚኣቶም ከዓ ረቢ ብኢዶም ብእግሮም ይሓዞም። እዚኣቶም መሳኢብ ናይ ኣዱንያ ኮይኖም ዘለዉ፣ ሓዊ ዘባልዑ ዘለዉ፣ ፊተን ዝገብሩ ዘለዉ፣ እዚኦም ሙናፊቂን፣ እዚኦም ሓሰውቲ፣ ንባዕሎም ዘይወርዱ፣ ንባዕሎም ዘይወፁ፣ ንባዕሎም ሓንቲ ዘይገብሩ። እዚኦም ከዓ ረብል ዓለሚን ባዕሉ ከም ዝግበር ይግበሮም በስ። ምክንያቱ እዚኣቶም ጠቕሚ ዘይገብሩ ኣብዚ ዓለም እዮም። ሰብ ክናቆት ከሎ ዝሕጎሱ ሰባት እዮም። እዚኣቶም ናይ ሸይጣን ሓገዝቲ እዮም። ሓገዝቲ ኣዕዋን ሸያጢን ይበሃሉ። እዚኣቶም ደገፍትን ሓገዝትን ናይ ሸያጢን እዮም። ወላሂ ነዚኦም ሲ ረቢ የጥፋእዮም እንተዘይበልና፣ ረቢ የስላሓዮም ወይ ድማ ረቢ ባዕሉ ከም ዝኾነ ይግበሮም። መርገም ኣድላይ ኣይኮነን። ስለዚ እዚ ዱዓ መዓልቲ ዝግበረሉ መዓልቲ እዩ። ንኩላትና፣ ንነብስና፣ ንደቅና፣ ንኩላትና፣ ኮታስ ንኩላትና ዱዓ ዝግበረሉ መዓልቲ እዩ። ረብል ዓለሚን ይቀበለና ይቀበለኩም። ብዱዓ ኣይንሰናነፍ። እዚኣ መዓልቲ እዚኣ ሱቕ ኢላ ክትሓልፍ የብላን። نسأل الله سبحانه وتعالى أن يتقبل منا ومنكم صالح أعمالنا. بارك الله فيكم وجزاكم الله خير. ስለዚ እዚ እዩ ዮም ዓረፋ። እዛ ዱዓ እዚኣ ኸ ኣይትረስዕዋ፣ ኣገዳሲት እያ። لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚኣ ኸ ዚክሪ እያ፣ ዱዓ እያ፣ ክብረት ንረብል ዓለሚን እያ። ናይ ግድን ኣይኮነን ያ ረቢ ዝሃበኒ፣ ዝሃበኒ፣ ዝሃበኒ ዝግበረለይ ክንብል፣ ግን ዚክሪ ክተብዝሕ እንከለኻ ረብል ዓለሚን ናይ ኩላህና ውሽጢ ይፈልጥ እዩ፣ እንታይ ድልየትና ይፈልጥ እዩ። ሓብ ምሕታት ኣየድልዮ ንረብል ዓለሚን። ላኪን ሕተቱኒ እዩ ዝበለና፣ ምሕታት ይፈቱ እዩ። ግን ኣብዛ እዋን እዚ፣ ኣብዛ መዓልቲ እዚኣ ግን፣ ዱዓ፣ ኩሉ ዓይነት ዱዓ እዩ ፍቁድ እዩ። እዚኣ ዚክሪ እዚኣ ከዓ ረሱል ሰለላሁ ዐለይሂ ወሰለም ዝበላ ዝበለፀት ማለት። ለቀድ ካና፣ እዚኦም ሰለፍ ሳልሕ ብዛዕባኦም ሓደ ሓደ መዋቅፍ፣ ያኒ ካልድ ዝኾነ ነይሩ ማለት እዩ። فقد وقف مطرف بن عبد الله وبكر المزني بعرفة، فقال أحدهما: اللهم لا ترد أهل الموقف من أجلي. وقال الآخر፣ እንታይ ይብሉ ነይሮም እቶም ሳሊሒን ሲ፣ ኣንታ ረቢ መዓረይ፣ እታ ነብሶም ብጣዕሚ ዘንበኛ ስለ ዝርእዋ ሲ፣ ወላሂ ንሕና ደኣ እንታይ ክንብል ኢና ያ ጀማዓት ልኸይር? እዚኦም ሳሊሒን እኳ እዮም። እንታይ ይብሉ ነይሮም? ኣንታ ረቢ፣ ብኣይ ሰበብ ሲ ነዚ ኩሉ ህዝቢ ሲ ኣይትመልሰሉ ዱዓኡ፣ ተቐበሎም። ኣነ ዘንበኛ እየ፣ ኣነ ማዕስያ ዘለኒ እሞ፣ ንዓይ ኢልካ ሲ ብኣይ ሰበብ ሲ ንኻልኦት ሲ ኣይትሕረሞም፣ ኣይትኸልክሎም፣ መልሰሎም ኢሎም ዱዓ ይገብሩ ነይሮም። ረእይዎም ስጋብ ክንደየናይ ንነብሶም ዘይኮነ ፈትዮም ሲ፣ ነቲ ኩሉ ሰብ ሪኦም ሲ ከምኡ ይብሉ ነይሮም። ስብሓንላህ። መዋቅፍ ናይ ሳሊሒን ማለት እዮም። وقال آخر ገሊኡ ከዓ እንታይ ኢሉ ما أشرف من موقف وأجاره لأهله لو أني فيهم ያኒ ካብዚ መውቅፍ እዚ ዝበልፅ የለን ሲ ረብል ዓለሚን ያኒ ኣጅር ዝገብረሉን ዘድሕኖን ኣነ ካብኡ ተዝኸውን ይብለኒ። ووقف أحد الصالحين بعرفة فمنعه الحياء من ربه أن يدعوه فقيل له ሓደ ከዓ ካብቶም ሳሊሒን ሲ ኣብ ዓረፋ ጠጠው ኢሉ ሲ ሓፊሩ በቃ ዱዓ ሲ ኣይገበረን። እንታይ ኮንካ ዳ ዱዓ ዘይትገብር لم لا تدعو ኢሎሞ። فقال أجد وحشة فقيل له هذا يوم العفو عن الذنوب فبسط يديه ووقع ميتا። እንታይ ኮንካ ኢሎሞ፣ እንታይ ኮንካ ዱዓ ዘይትገብር ኢሉ ያኒ ዋሕሻ ይስማዓኒ ኣሎ ማለት ሲ ያኒ ሓፊሩ ማለት እዩ። ያኒ ዋሕሻ ይስማዓኒ ኣሎ እሞ ኢሉ እሞ ኣብሽር ሎማዓንቲ ደኣ ሎሚ ደኣ እዚ ደኣ ናይ መቕፊራ መዓልቲ እንድዩ ናይ ረቢ ዓፉ ዝብለሉ መዓልቲ እንድዩ ኢድካ ዘርጊሕካ ለምን ኢሎሞ። ኣብሽር ኣጆኻ ኢሎሞ። ኢዱ ዘርጊሑ ንረቢ ክልምን ከሎ ብጠጠው ኣብኡ እንከሎ ሞይቱ። ስብሓንላህ ርኢኹም ያኒ ማዕረ ክንደየናይ እቲ ክሹዕ ናቶም ማዕረ ክንደየናይ እቲ ናሃቶም ኢማን ዘርእየካ ማለት እዩ። ስብሓንላህ። وروى عن الفضيل بن عياض أنه نظر إلى تسبيح الناس وبكائهم عشية عرفة فقال أرأيتم لو أن هؤلاء ساروا إلى رجل فسألوه دانقا يعني سدس درهم أكان يردهم؟ قالوا لا. قال والله للمغفرة عند الله أهون من إجابة رجل لهم بدانق ኢሉ እንታይ ኢሉ ማለት እዩ። እዚ ኣልፉደይል ብን ዕያድ ዝበሃል ከዓ ሓደ ካብቶም ሳሊሒን ታቢዒ እዩ። እንታይ ኢሉ መስለኩም? ምስ ረኣየ ማለት እዩ ነዚ ኩሉ ሰብሲ ስብሓንላህ ኣልሓምዱሊላህ ወላ ኢላሃ ኢላላህ ወላሁ ኣክበር ተስቢሕ ታህሊል ዱዓ ክገብር ምስ ረኣዮ ማለት እዩ ኣብ ዮም ዓረፋ እንታይ ኢልዎም? እዚ ኩሉ ሰብ ክበኪ እንከሎ፣ እዚ ኩሉ ሰብ ክሓዝን እንከሎ፣ ዝገበሮ ዘንቢ ዘኪሩ፣ ዝገበሮ ማዕስያ ዘኪሩ፣ ጠብዓን እቲ ለባም እቲ ዝፈርሕ እዩ ከዓኒ ዝበኪ፣ ኣብ ትሕቲ ኢድ ረቢ ወዲቑ ሳምሐኒ ኢሉ ዝልምን ማለት እዩ። ፈእንታይ ኢሉ እዚ ኣልፉደይል ብን ዕያድ ማለት እዩ ምስ ረኣየ ማለት እዩ ስምዑኒ እንዶ ክነግረኩም ኢሉ። ሓደ ሰብሲ ንሓደ ሰብሲ እንድሕር ገንዘብ ከምዚ ዳንቕ ማለት ሲ ሱዱስ ዲርሃም ያኒ 5 ሳንቲም ደሓን ብልዎ ሓንቲ ኮረና ሓንቲ ኮረና ሃበኒ ኢልዎ ሲ ዝኣቢ ዶ ይመስለኩም ኢሎም ሓይቶም። ኖ ኖ ኣይኣብን እዩ ኣይመልሶምን እዩ ኢሉ እምበኣርከስ ኢሉ ንረቢ ምሕታት መቕፊራ ኣብዚ መዓልቲ እዚ ዝቐለለ እዩ ካብ ሓደ ሰብ ሃበኒ ቅርሺ ወይ 5 ሳንቲም ወላ ኮሮና ኢልካዮ ይቐልል። ንረቢ ለሚንካ ዝሰምዓካ ዝምልሰልካ ንረቢ ልዓለሚን ይቐልል ኢሉ። ስብሓንላህ። ስለዚ أهون من إجابة رجل لهم بدانق ሓደ ሰብ ካብ ንዕኡ ለሚንካ ሃበኒ ኢልካ ስጋብ ዝምልስካ ትፅበ ንረቢ ክትልምኖን ክምልሰልካን ይቐልል ማለት እዩ። وقال ابن المبارك جئت إلى سفيان الثوري عشية عرفة وهو جاث على ركبتيه وعيناه تذرفان فقلت له من أسوأ هذا الجمع حالا؟ قال الذي يظن أن الله لا يغفر له። ሕጂ እዚ እብን ልሙባረክ ዝበሃል ከዓ ናብ ሓደ ሱፍያን ተውሪ፣ እዚኦም ካብቶም ታቢዒን ሳሊሒን ፍሉጣት እዮም፣ ፍሉጣት ሸክስያታት እዮም። ስብሓንላህ። ኣጋ ምሸት ናይ ዓረፋ ምሸት ሲ መፂኡ ሓቲትዎ። እሱ ከዓ ክሪኦ እንከሎ ሲ እዚ ሳልሕ እዚ ሱፍያን ሰውሪ እንዳበኸየ በተንበርኪኹ ንብዓቱ ኣበይ በፂሑ ገለ መሲሉ ርእይዎ ማለት እዩ። ፈቁልቱ ኢልዎ እንታይ ኢሉ እዚ እብን ልሙባረክ እንታይ ኢልዎ መን እዩ ኣብዚ ሎማዓንቲ እዚ ሲ ኣስዋኡ ሃذا الجمع حالا ያኒ እቲ ኣብዚ እኩብ እዚ ሲ ኣብዚ እኩብ እዚ ናይ ጀምዓ ዓረፋ ትሪኦ ዘለኻ ሲ እቲ ዝኸፍአ ሰብ ሲ መን እዩ ኢልዎ። መን ኢሉ መሊስሉ? قال الذي يظن أن الله لا يغفر له። ሓደ ሰብ ኣብዚ ዓረፋ ኮይኑ ሲ ረቢ ኣይቕፍረለይን ኢሉ ዝሓስብ ሰብ ተልዩ እዚ እቲ ዝኸፍአ ሰብ ኢልዎ። ምክንያቱ ኣብ ዝቕፈረሉ መዓልቲ እዩ መፂኡ፣ ኣብ ዝቕፈረሉ ቦታ እዩ ኣትዩ። ስለዚ ክጠራጠር የብሉን። ረቢ ቀፉር ክቕፍረልኩም እየ ተኢሉ ክቕፍረልና ከም ምዃኑ ርግፀኛታት ክንከውን ኣለና ማለት እዩ። هكذا كان حال الصالحين في هذا اليوم المبارك። ከምዚ ዓይነት እዮም ነይሮም እምበኣር እቶም ሳሊሒን እቶም ቅድሚ ሕጂ ዝነበሩ ሙስሊሚን። نسأل الله سبحانه وتعالى أن يغفر لنا ولكم። ስለዚ ኣብዚ መዓልቲ እዚ ዱዓ ክነብዝሕ ኣለና፣ እስትቕፋር ክንገብር ኣለና። قول لا إله إلا الله وحده لا شريك له الملك وله الحمد وهو على كل شيء قدير ክንብዝሕ ኣለና ብዛት ማለት እዩ። وأيضا من الدعاء ዝበሃል ከ اللهم برحمتك التي وسعت كل شيء نسألك أن تغفر ذنوبنا وتستر عيوبنا وتيسر أرزاقنا وأن تحسن أخلاقنا وتشفي أمراضنا وتعافينا وتحفظنا وأموالنا وأوطاننا وأولادنا وتحقق أمانينا وتعيننا على ذكرك وشكرك وحسن عبادتك وتوفقنا لما تحبه وترضاه يا رب العالمين። ከምዚ ዓይነት ዱዓ እውን ክንብል ይግባኣና ማለት እዩ። ቀፂሉ ዝመፅእ ነጥቢ እንታይ እዩ ክንዝከሮ ዘለና ማለት እዩ? ኣብቲ ሱነን ኣብቲ ዮም ኣልኣድሓ ወይ ድማ ዮም ኣድሓ ኣልሙባረክ ሱና ዝግበር ማለት እዩ። ألا يأكل شيئا قبل الذهاب إلى المصلى حتى يرجع إلى السلام ማለት ንግሆ ሰላት ኣልዒድ እንድሕር ትኸዱ ሰባት ኣለኹም ማለት እዩ። እቶም ሰላት ኣልዒድ ዝኸዱ ልክዕ ከምዚ ረመዳን ጾምና ነርና ኣፍጢርና ንግሆ ቆሪስና ንኸይድ ኣይኮነን። እንታይ ደኣ ከይበላዕኻ ትኸይድ፣ ሰጊድካ ምስ መጻኻ ኢኻ ናብ ገዛ ትበልዕ ማለት እዩ። ሓደ እዚ ካብቲ ሱና ማለት እዩ። يستحب الاغتسال والتطيب ولبس أحسن الثياب። እቲ ዝበለጸ ማለት እዩ። መዓስ እዚ? እቲ ዒድ መዓልቲ እዩ። ጽባሕ ዓረፋ እዩ። እቲ ዒድ መዓልቲ ዝግበር ከኣ እዚ ማለት እዩ። ጽቡቕ ክዳንካ ተኸዳዲንካ ናብ ዓረፋ መዓልቲ ናብቲ ሰላት ዒድ ትኸይድ ማለት እዩ። يسن الذهاب إلى المصلى مشيا، أن يذهب في طريق ويعود من طريق آخر። ካብቲ ሱና ጠብዓን ድሕር ብእግርኻ ዝኽየድ ዝከኣል ኮይኑ ብእግርኻ ከድካ ብእግርኻ ትመጽእ ማለት እዩ። التكبير፣ ተክቢር ከኣ ይግበር ማለት እዩ። ሽዑኡ يسن التكبير خاصة بعد الصلوات المفروضة والمسنونة من صبح يوم عرفة وينتهي إلى آخر يوم من أيام العيد أيام التشريق قبل الغروب። እቲ ተክቢር ከኣ ይቕጽል ማለት እዩ። ካብቲ ዓረፋ መዓልቲ ጀሚሩ ስጋብ ኣያም ተሽሪቅ ዝበሃል ስጋብ መቕሪብ ማለት እዩ ይቕጽል። أما التكبير بعد أي عمل من أعمال فيكون مستحبا من غروب شمس ليلة العيد إلى قبيل دخول الإمام في صلاة العيد። እቲ ዝበለጸ ድማ ማለት ሱናን ኣብቲ ፈርዲ ትብለሉን ተክቢራትን ኣብቲ ካልእ ግዜ ትብለሉን ማለት እዩ። ሓምሻይ ነጥቢ ከኣ ተህኒኣ ብዒድ ማለት እዩ። بقول المسلم لأخيه تقبل الله منا ومنكم صالح الأعمال። እቲ ዱዓ ወይ ድማ እንኳዕ ንዒድ ኣብፀሐኩም ክንብል ከለና تقبل الله منا ومنكم صالح الأعمال እንታይ ማለት እዩ? እቲ ዝበለፀ ረቢ ይቀበለና ይቀበለኩም። እዚ እቲ ፅቡቕ ሱና تقبل الله منا ومنكم፣ ካባናን ካባኻትኩምን ረቢ ልዓለሚን እቲ ዝበለፀ ኣዕማል ይቀበለና ኢልካ ትብለሉ ማለት እዩ። እዚ እቲ ናይ ሱነን ማለት እዩ። እንደገና ከኣ الأضحية وهي أن يضحي المسلم بعد رجوعه من صلاة العيد لقوله صلى الله عليه وسلم إن أول ما نبدأ به في يومنا هذا أن نصلي ثم ننحر فمن فعل ذلك فقد أصاب سنتنا። ረሱል ሰለላሁ ዐለይሂ ወሰለም እንታይ ኢሉ? እቲ ኡድሕያ ክንሓርደሉ ዝሕረደሉ ግዜ ማለት እዩ። ሰላት ሰጊድካ ምስ መጻኻ ትሓርድ ማለት እዩ። እቲ ኡድሕያ ጠብዓን እቲ ክሓርድ ዝኽእል ማለት እዩ። እቲ ክሓርድ ዘይኽእል ከኣ እቲ ዝልእኽ ገንዘብ እቲ ገለ ከኣ ይልእኽ ናብቲ ዝለኣኾ ቦታታት ወይ ናብ ብዙሓት መሳኪን ዘለዎ ማለት እዩ። ከምኡ ይገብር ማለት እዩ። እዚ ከምዚ ይመስል። እቲ ፈድል ዱዓ ከኣ እቲ ናይ ዮም ዓረፋ ከኣ ከም ዝበልናዮ ብጣዕሚ ዓቢ ኣገዳሲ ዱዓ ኮይኑ፣ እዚ ዱዓ እዚ ዝበልናዮ ከኣ ብዛዕባኡ ከኣ ቁርብትለይ ክገልጽ ደሊ። ረሱል ዐለይሂ ሰለም ከም ዝበሎ ማለት እዩ፣ እቲ ኸይሩ ዱዓ أنا والنبيين፣ ኣነን እቶም ኣንብያታትን ኩሎም ዝበሉ من قبلي لا إله إلا الله وحده لا شريك له الملك وله الحمد وهو على كل شيء قدير። እዚ ማለት እዩ قوله صلى الله عليه وسلم خير، يعني خير ما قلت أي خير ما دعوت الله به أنا والنبيون من قبلي، وذلك بيان أي الدعاء ألا وهو قوله لا إله إلا الله وحده لا شريك له። ኣነን እቶም ኣንብያታትን ቅድመይ ዝነበሩ ዱዓ ዝገበርናዮ ዝበለጸ እዚ ቃል እዩ ኢሉ ነጊሩና ማለት እዩ። قال العلماء فإن قيل هو ذكر ليس دعاء፣ ማለት ዚክሪ እምበር እዚስ ዱዓ ኣይኮነን ዝብል ሰብ እንድሕር ኣሎ ኮይኑማ ትኽክል ማለት እዩ። ብክልተ መልሲ ንምልሰሎም ኢሎም። أنه على سبيل التعريض تجنبا عن التصريح مراعاة للأدب። ኣወለን ዚክሪ ክትገብር ከለኻ ረቢ እዚ ሃበኒ እዚ ሃበኒ ዘይኮነ ንረቢ ክትዝክሮ ከለኻ ሲ ረቢ ልዓለሚን ኩሉ ዝከኣሎ ኩሉ ዝፈልጥ ንዕኡ ብናሃቱ ምዝካር ክትሻቐል ከለኻስ ረቢ ልዓለሚን ኩሉ ዝደለኻዮ ይበካ። ያኒ ብዙሕ ግዜ ዝክር ዘብዝሕ ሰብ እንድሕር ኮይኑ ረቢ እዚ ግበረለይ እዚ ምጽኣለይ እዚ ኣይብልን እዩ፣ ኣይብልን እዩ። ለኣኑ የብሉን ነቲ ነብሱ ሲ እዚ ሃበኒ እዚ ሃበኒ እዚ ናይ ኣዱንያ ሲ ወላ ሓንቲ ትርጉም የብሉን። ለኣኑ ረቢ ልዓለሚን በቲ ኾነ በቲ ኾነ ረዛቅ ከሪም ስለ ዝኾነ ሓቲትናዮ ኣይኮነን ረቢ ዝረዝቀና፣ ባዕሉ እዩ ዝረዝቀና። ክንደይ ሰብ ኣሎ ዘይሓቶ፣ ክንደይ ሰብ ዘኪርዎ ዘይፈልጥ ኣሎ፣ ክንደይ ነገር ይህቦ ረቢ ልዓለሚን እንኳን ዶ ንዝዘከሮ ዝሓተቶ ማለት እዩ። ስለዚ እቲ ዝክሪ ክነብዝሕ ከለና ግን ኩሉ ግዜ ናይ ረቢ ዘከርቲ ረቢ ፈተውቲ ክንከውን ከለና ግን ረቢ ልዓለሚን ባዕሉ ውሽጥና እንታይ እዩ ድልየትና እንታይ እዩ ኩሉ ኩነታትና ስለ ዝፈልጥ ኣይንዘንጋዕ ነዚ ማለት እዩ። ስለዚ ኣነ ስለ ያ ረቢ ዝሃበኒ ዝግበረለይ ስለ ዘይበልኩስ ሓሊፉኒ ኣይንበል። እዚ ዝክሪ እዚ ጌርና እቱው እዩ ዳርጋ እቲ ዝበለጸ መንገዲ ማለት እዩ። ካልኣይ ከኣ الانشغال بخدمة المولى والإعراض عن الطلب اعتمادا على كرمه فإنه لا يضيع أجر المحسنين። ከምቲ ዝበልናዮ ማለት እዩ። ረቢ ልዓለሚን ሲ ንዕኡ ምዝካር፣ ተስቢሕ፣ ሱብሓነላህ፣ ኣልሓምዱሊላህ፣ ወላ ኢላሃ ኢለላህ፣ ወላሁ ኣክበር፣ ወላ ሓውለ ወላ ቁወተ ኢላ ቢላህ፣ ላ ኢላሃ ኢለላህ፣ ሱብሓነካ ኢኒ ኩንቱ ሚነ ዛሊሚን፣ ኣላሁመ እግፊርሊ፣ ኣላሁመ ኣርሓምኒ፣ ኣላሁመ ኣዕኒ ዓላ ዚክሪካ ወሽክሪካ ወሑስኒ ዒባደቲክ። እዚ ኩሉ ክንብል ከለና ብዚ ብረቢ ስለ ትሻቐል ማለት እዩ። ረብል ዓለሚን ከኣ ኩሉ ዝከኣሎ ጎይታ፣ ኩን ፈየኩን ዝብል ማለት እዩ። ዘድልየና፣ ዝሓሰብናዮን ዘይሓሰብናዮን ይበና ማለት እዩ። ስለዚ ንሕና ነቲ ፈጣሪና ኣኽቢርና ክንዝክሮ ከለና፣ ክነብዝሕ እንከለና፣ ኩሉ ኣይሰኣኖን እዩ ማለት እዩ። ለኣኑ ላ የንሳ፣ ያኒ ረብል ዓለሚን ሲ ኣጅረ ልሙሕሲኒን፣ ነቶም ኢሕሳን ዝገበሩ ሲ ኣይርስዖምን እዩ ማለት እዩ ረብል ዓለሚን። ወቃሉ ኣይደን ምን ዚክሪላህ ፈቀድ ደዓ ኣላሃ ብኣይ ለፍዝን ዘከረሁ። ንረቢ ዝዘከረ ዱዓ ገይሩ ማለት እዩ። ንረቢ ዝዝክር ዘብዝሕ ኩሉ ግዜ እስትቕፋርን ተህሊልን ተክቢርን፣ ቁርኣን ዝቐርእን፣ እዚ ኩሉ ዚክር ማለት ዱዓ ማለት እዩ። ዚክር ማለት ዱዓ ማለት እዩ። እቲ ዝበለጸ እዩ። ብልዓክስ ውዱእ ኣየድልዮ፣ ገለ ኣየድልዮ። ኣፍደል ዑለማ ኢሎሞ እቲ ኣፍደል ዒባዳ ዚክሩላህ ስብሓነሁ ወተዓላ። ያዕኒ ብጣዕሚ ረቢ ዘይርስዕ፣ ሰከንድ ዘይትርስዖ እንድሕር ኮንካ ረብል ዓለሚን ኩሉ ግዜ ኣብ ውሽጥኻ ተልዩ፣ ዋላ ደቂስካ ከማነይ ኣብ ሕልምኻ ከይተረፈ ኣይርስዓካን እዩ። ለኣኑ ዘካራይ ስለ ዝኾንካ። ረብል ዓለሚን ኢሉ፣ "እዝኩሩኒ ኣዝኩርኩም፣ እሽኩሩኒ ወላ ተክፍሩን" ኢሉና። ያዕኒ ሓደ ሰብ በይኑ ምስ ነብሱ ክዝክረኒ ከሎ ምስ ነብሰይ ክዝክሮ ኢሉ ረቢ። ኣብ እኩብ ዝተዘኪሩኒ ከዓ ካብ ዝበለጸ እኩብ ናሃቱ ክዝክሮ ኢሉ። ስለዚ ንሕና ኩሉ ግዜ ረቢ ዘከርቲ እንድሕር ኮይና፣ ረብል ዓለሚን ቃድር ዓላ ኩሉ ሸይ፣ ኩሉ ዝደለናዮ ክህበና። ኣይትረስዑ፣ እቲ ዚክር ማለት ዱዓ ማለት እዩ። ዱዓ ኣይገበርኩን ኣይንበል። اللهم أعني على ذكرك وشكرك وحسن عبادتك። ዱዓ ከዓ ኩሉ ግዜ ኣብ ስጁድ ኮይና፣ اللهم أحسن خاتمتنا ኢልና ዱዓ፣ اللهم إنا نسألك حسن الخاتمة، اللهم أعني على ذكرك وشكرك وحسن عبادتك، اللهم إني أسألك، اللهم إنا نسألك يا رب أن تغفر لنا وترحمنا ዝብል፣ يا اللهم إني أسألك مغفرة وتوبة قبل الموت ኢልና ዱዓ እዚ ክንገብር ኩሉ ግዜ ክንዝክር ኣለና። ለኣኑ እቲ ተውባ ምግባር ኩሉ ግዜ የድልየና እዩ ማለት እዩ። ባረከላሁ ፊኩም፣ ጀዛኩሙላህ ኸይር። ግዜኹም ምሳይ ምሕላፍኩም ብጣዕሚ እየ ዘመስግነኩም። ኣላህ የርዳ ዓለይኩም ወየርዳ ዓና ጀሚዓን። ስለዚ ወቃለ ኣይደን፣ ከም ዝበልናዮ ማለት ኢና፣ لأن من ذكر الله يعطيه الله حاجته وإن لم يطلب منه قضاء حاجته باللفظ، فإذا كان الذكر سبب قضاء الحوائج وتحصيل الثواب فهو كالدعاء. لأنه أستغفر الله العظيم وأتوب إليه، رب العالمين ዓቢ ኣጅሪ ከም ዘለዎ ነጊሩና ማለት እዩ። ንምንታይ? እቲ እስትቕፋር ማለት ሲ ሰበብ እንታይ ሽሙ ምዃኑ ሰበብ ኣልእስትቕፋር። ረብል ዓለሚን እንታይ ኢሉና ኣብታ ኣያ? ኣስተግፊሩላህ። ትዝክርዋ እንድሕር ኮንኩም እታ ኣያ እስከ ንገሩኒ። እንድሕር እስትቕፋር ተብዝሕ ኮንካሲ፣ ለኣኑ ኣስተግፊሩላህ ትብል እንድሕር ኮንካ ኣያ ትብል ኣላትና፣ ዩንዚሉ ሰማኣ ዓለይኩም ሚድራራ ትብል። ኣለኹም ዶ? ኣያ ኣብ ሱረት ኑሕ እንታይ እያ ትብል? ወይም እንታይ እዩ ቅድሚኡ ደኣነ? ዓፍወን፣ ቅድሚኡ እንታይ ኣሎ ማለት እዩ? ويمددكم بأموال وبنين ويجعل لكم جنات ويجعل لكم أنهارا. እወ፣ ኣብዚ ኣለና ቀደም። ኣላህ ስብሓነ ወተዓላ እንታይ ኢሉ? ثم إني أعلنت لهم وأسررت لهم إسرارا فقلت استغفروا ربكم إنه كان غفارا። እዛ ኣያ እዚኣ እየ ደልያ ነይራ ኣብ ሱረት ኣልመዓርጅ። فقلت استغفروا ربكم إنه كان غفارا። ረብል ዓለሚን እስተግፊሩ ኢለዮም ንኑሕ ዓለይሂ ሰላም ለሚንዎም ነቶም ህዝቡ ኣብዮሞ። فقلت استغفروا ربكم إنه كان غفارا። ኣብዮም ኣይንሰምዕን ኢሎም ኣብዮም። መጠረሽትኡ ቀጺሉ እንታይ ኢልዎም? فقلت استغفروا ربكم إنه كان غفارا يرسل السماء عليكم مدرارا። ካብ ሰማይ የውርደልኩም። እዚ ኩሉ ኒዕማ ማለት እዩ። ብእስትቕፋር ጥራይሲ ዘይመጽእ ኒዕማ የለን። أستغفر الله العظيم وأتوب إليه ኢልካ ብዙሕ ርዝቂ ይመጽእ። ኣንትን ዘይተመርዓኸን፣ ኣንቱም ዘይተመርዓኹም፣ ብእስትቕፋር መዓት ርዝቂ እዩ ዝመጽእ። ሓዳር ይመጽእ፣ ቆልዓ ይመጽእ፣ ገንዘብ ይመጽእ፣ ጥዕና ይመጽእ፣ ኩሉ ነገር እዩ ዝመጽእ። እስትቕፋር ጥራይ። ለኣኑ ኣየድልየካን እዩ፣ ረብል ዓለሚን ምሕታት ኣይኮነን ዘድልዮ። እዚ ሃበኒ፣ እዚ ሃበኒ፣ እዚ ሃበኒ ኢልካ ረቢ ይፈልጥ እዩ ኩሉ ነገር። ሰሚዕ ረብል ዓለሚን ኣብ ውሽጥና ዘሎሲ፣ ያኒ ረቢሲ أقرب إلينا من حبل الوريد፣ ካባና ካብ ማንም ዝቐረበ ነገር እዩ። ስለዚ يرسل السماء عليكم مدرارا ويمددكم بأموال وبنين ويجعل لكم جنات ويجعل لكم أنهارا ما لكم لا ترجون لله وقارا وقد خلقكم أطوارا ألم تروا كيف خلق الله سبع سماوات طباقا وجعل القمر فيهن نورا وجعل الشمس سراجا والله أنبتكم من الأرض نباتا ثم يعيدكم فيه ويخرجكم إخراجا والله جعل لكم الأرض بساطا لتسلكوا منها سبلا فجاجا። ከምዚ ኢሉ እዩ ረብል ዓለሚን ነጊሩና ብዛዕባ ኑሕ። ስለዚስ እዚ ዝኾነ ዓዚም ዝኾነ ጎይታ ስብሓነሁ ወተዓላ ኩሉ ኢዱ ዘለዎ፣ ኩሉ ሃፍቲ ዘለዎ፣ ሎሚ ንግሆ፣ ሎሚ ንግሆ ድየ ዝዛረበኩም ነይረ ብዛዕባ ኣይንተሓሳሰድ ዝብል። ኣይንተሓሳሰድ ሰራሓተን። ብዙሕ ሓሳድ ኣሎ፣ ብዙሕ ቀናእ ኣሎ። ንእከለ ከምዚ ኮይኑ፣ ማኪና ኣለዎ፣ ኮይኑሉ ምስ ሰበይቱ ፍቕሮም ርኢኻዮም ዶ ሰብኣይን ሰበይትን ከመይ ኢሎም ተፋቒሮም? ቧዕ፣ ከመይ ኢሎም ኮይኑሎም? ኣንታ ኣነ እኳ ገርመኒ እዩ። ንሕና ትርእየና ኣለኻ ኣብዚ ሓዳርና፣ ገለ ኮይና፣ ገለ መለ ኢሎም ከምኡ ዝሕስዱ ኣለዉ። ኣይጠቅምን እዩ። እስተቕፍር፣ እስትቕፋር ግበር። ኣብዚ ገዛኻ ሽግር ኣለካ፣ እስትቕፋር ንግበር። ኩላትና ሽግር ኣለና። ኩላትና ሙሲባታት ኣለና። እስትቕፋር ንግበር። ረቢ ክፈትነና ደልዩ ይኸውን። ንዓኻ ረቢ ኣብ ገዛኻ ብከምኡ ብሽግር ምስ ሰበይትኻ ፈተና ይገብረልካ ኣሎ። ንዓኣቶም ከኣ በቲ ፍቕሪ ከማን ፈተና ይገብረሎም ይህሉ ኸውን። ወሃከዛ ኣይንፈልጥን ኢና ኣብ ምንታይ እዩ ተኣሽሙ። ላኪን ካልእ ሰብ ጽቡቕ ርኢናሉ ግን ጽቡቕ ንመነ፣ ንተሓጎስ፣ ደስ ይበለና። ንዓኣቶም ረቢ የስምረሎም፣ ንዓና ከኣ ረቢ ይሃበና፣ ረቢ ይወስኸና፣ ረቢ የጸብቐሎም። እዚታት ክንብል ኣለና ኣብዚ፣ ያኒ ሙሂም ጅደን። ባረከላ ፊኪ ራህዋ፣ እወ፣ ኣምጺኽያ እታ ኣያ። ስለዚ ከምዚ ስለ ዝኾነ ንሕና ከኣ ኣብዚ መዓልቲ እዚ ከኣ እዚ ዱዓ እዚ ኣገዳሲ ምዃኑ ክንዝክር ኣለና ማለት እዩ። እዚ ዱዓ እዚ፣ وقالوا أيضا እቲ ዝክር وقوله صلى الله عليه وسلم ከኣ وخير ما قلت والنبيون من قبلي لا إله إلا الله وحده لا شريك له الملك وله الحمد وهو على كل شيء قدير. وإن كان ذكرا فهو أبلغ من الدعاء إذ يحتوي على حقيقة الدين ولب التوحيد وفيه من الثناء على الله تعالى يليق بجلاله سبحانه وتعالى. ስለዚ እዛ ዚክሪ እዚኣ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ሲ تحتوي على حقيقة الدين كله። እስልምና፣ ናይ ዲን እስልምና ኩሉ ዘጠቓለለ ማለት እዩ። ሓደ ናይ ተውሒድ፣ وفيه من الثناء፣ ንረቢ العالمين ከኣ ካብኡ ዝበልጽ ثناء የለን። لا إله إلا الله ኢልካ ክትምስክረሉ ከለኻ፣ وحده በይንኻ፣ لا شريك لك ማንም ዘይብልካ፣ لا شريك له، لا إله إلا وحده لا شريك له الملك፣ እዚ ኩሉ ሙልክ ናትካ እዩ። እስኻ ኢኻ ወናኒ፣ ህይወትና ወናኒ፣ ብዱንያ ወናኒ፣ ብዓለም ወናኒ፣ ብሕማም ወናኒ፣ ብኩሉ ነገር ወናኒ ስብሓነሁ ወተዓላ። እዚ ንረቢ إجلال وتكريم ምምስካር ማለት እዩ። وفيه الثناء على الله تعالى يليق بجلاله سبحانه وتعالى። ብኻልእ መንገዲ ክተመስግኖ ኣይትኽእልን ኢና። ብኻልእ መንገዲ ሲ፣ ብናህና ቃላት ሲ እንታይ ኢና እሞ ክነመስግኖ ንረቢ? ካብዚ ዝበልጽ ኣገላልጻ ኣሎ? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። سبحان الله جل جلاله، قمة الاحترام ንረቢ العالمين، قمة التوحيد، قمة الثناء، قمة الاعتراف፣ ብኩሉ ነገር በቃ ምእማን። ፈቲኻ ይፈተኻ ትኣምነሉ ማለት እዩ። ነቶም ዘይፈተው ክኣምኑ ዘይደልዩ ከኣ ዝኣምንሉ መዓልቲ ከኣ يوم القيامة ክመጽእ እዩ ማለት እዩ። ብኽብረት ክኣምኑ ዘይደለዩ፣ ብሕስረት ክኣምኑ ዝደልዩ ከኣ ኣለዎም መዓልቶም ማለት እዩ። فهو اعتراف بالربوبية والألوهية ونفي الشرك والأنداد። ኩሉ እዚ ተውሒድ ናይ እስልምና ንመሃሮ ሲ፣ توحيد الربوبية، توحيد الألوهية، توحيد الأسماء والصفات፣ እዚ ብዛዕባ ሽርክ ንዕልሎ ወይ ድማ ንገልጾ ኣብ ዲን፣ እዚ ኩሉ ዑለማ ዝዛረብሉ፣ እዚ ኩሉ ዝዛረበሉ ዝነበረ ኣብዛ ዚክሪ እዚኣ ኣላ። لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ኣጠቓሊሉ ማለት እዩ። ስለዚ ሽርክ ከም ዘይብሉ፣ مع اعتراف له سبحانه بخيره ومنه وعطائه ومنه፣ እቲ ኸይር ዝበና፣ እቲ ዓጣ፣ وهو على كل شيء قدير፣ ረቢ እዩ ዝበና። ንሕና በዚ ንኣምን ማለት እዩ። وأنه لا يعجزه سبحانه شيء في الأرض ولا في السماء، فهو القادر على كل شيء። ምንም፣ ምንም ብተኣምር ንረቢ ልዓለሚን ዘይክእሎ ነገር ኣብ ኣዱንያን ኣብ ኣኼራን ኣብ ሰማይን ኣብ መሬትን ኣብ ኩሉ፣ ኩሉ ዝከኣሎ ጎይታ። ኩን ፈየኩን፣ ኣብ ሓንቲ ቃል እያ። ኩን ትኹን ተይልዋ ረቢ ትኸውን ማለት እያ። ኩሉ ነገር ክፍኣት ዝመጸና ብሓይሊ ረቢ እዩ። ጽቡቕ ዝገጥመና ብሓይሊ ረቢ እዩ። ንሕና ከኣ ከም ሙእሚኒን ከም ሙስሊሚን ከኣ ናይ ግድን الإيمان بالقدر خيره وشره من الله تعالى። ኸይሩን ሸሩን ካብ ረቢ ምዃኑ እዩ ክንኣምን ዘለና። ኩሉ ነገር ዝመጸና ከኣ ኣልሓምዱሊላህ ክንብል ክንክእል ከም ዘለና። ባረከላሁ ፊኩም ጀዛኩሙላህ ኸይር። ኣንዊሐልኩም ከይከውን። ጠይብ፣ ሕጀት ልወዳዕ ጠብዓን ብዛዕባኣ ከልዕል ደልየ ነይረ ማለት እዩ። እቲ ካብዚ ሓዲስ እዚ ከዓ ንመሃሮ እንታይ ማለት እዩ? ፋኢዳ ንክንወስደሉ ዝግብኣና اغتنام الوقت في يوم عرفة بعمل الصالحات። ቀዳማይ ነገር ኩሉ ግዜ ክንመሃር ዘለና ከም እስላም መጠን መዓስ ግዜ ክንጥቀም ኣለና። ንኣብነት ሱረት ልካህፍ ጁምዓ ንቐርእ፣ ሰላት ዓለ ነቢ ጁምዓ ጁምዓ ነብዝሕ፣ ከምዚ ማለት እዩ። ሮመዳን ክመጽእ ከሎ ከዓ ንጸውም፣ እንደገና ቅያም ሌል ንገብር፣ ቁርኣን ንቐርእ፣ ብዙሕ ኣብ ሰላት ተራዊሕ ንሰግድ፣ ሰደቃ ነውጽእ፣ ዘካ ነውጽእ ወኢላ ኣኺሪሂ። ከምኡ እዚ ኩሉ ዒባዳታት ማለት እዩ። ኣብዚ ዘምህረና ከዓ ኣብቲ ዮም ዓረፋ ከዓ ስፔሻሊ እዚ ግዜ እዚ ኣብ ማንም ክነሕልፎ የብልናን። ብተኻእለ መጠን ኩላትና ማለት እዩ ካባይ ጀሚሩ እዚ ሶሻል ሜድያ ክንገድፎ ክንክእል ኣለና። ቴሌፎናት ጠጠው ክነብለን ኣለና። ኣብዚ ክንጥቀመሉ ኣለና እንተኽኢልና ማለት እዩ። ኢላ ንኸይሪ ነገር ተዘይኮይኑ፣ ሳልሕ ነገር ተዘይኮይኑ፣ ኣንቱም ኩልኹም ኣብ ሶሻል ሜድያ ኣቲኹም ወይ ድማ ኣብዚ ኢንተርኔት ትጥቀምሉ ንሕማቕ ነገራት ያ ሙስሊሚን፣ ስፔሻሊ ድማ ወጣት፣ እተቁላህ ብሕልፊ ዮም ዓረፋሲ ሕማቕ ነገር ኣይተኣተው፣ ሕማቕ ስእሊ ኣይትረኣዩ፣ ፖር ፊልሚ ኣይትረኣዩ፣ ገለመለ ኣይትረኣዩ። በጃኹም ተጠቐምሉ እዚ መዓልቲ እዚ። ወጣት፣ ብሕልፊ ወጣት ዘለኹም ኩልኻትኩም ኣብ ዮም ኣልቅያማ ዝጠቅም መዓልቲ ስለ ዝኾነ እዚኣ መዓልቲ እዚኣ ኣይተሕልፍዋ። ዱዓ ግበሩ ንዕድሜኹም፣ ንግዜኹም፣ ንወለድኹም፣ ንኩሉ ነገር ተጠቐምሉ። ግደፍዎ፣ እዚ መዓልቲ እዚ ሲ ግደፍዎ፣ በጃኹም ግደፍዎ። ኣነ ከመደ ንኩልኻትኩም ሸባብ ይምዕደኩም፣ ይትረፈኩም። እዚኣ ሓንቲ መዓልቲ እዚኣ ጠጠው ኣብልዋ ክትርእይኹም፣ ወላሂ ክንደይ ኸይሪ ነገር ሒዙልኩም ክመጽእ ይኽእል እዩ። ስለዚ ብርግጸኛነት ማለት እዩ። ስለዚ እቲ ግዜኹም ኣብ ጽቡቕ ተጠቐምሉ፣ ኣብ ሙዚቃ ይትረፈኩም። እዚ እንታይ እዩ ቲክቶክ፣ ወላ ቲክቶክ እዚ ዘይረብሕ ነገራት ኩሉ ትጥቀመሉ ሸባብ ዘለኹም፣ ያሬት ቁም ነገር ትጥቀምሉ ከማነይ ሳክት ግዜኻን ዕድሜኻን መጥፍኢ። እሳቶም ንቢዝነሶም እዮም ዝገብሩ ዘለዉ፣ ንኢንተርኔቶም፣ ንገሊኦም፣ ንፕሮግራሞም። ወላ ሓንቲ እሳቶም ንፉዓት እዮም፣ ብጣዕሚ እዮም ዘሳልጡ ዘለዉ። ንሕና ካባና ግን ዕድሜናን ግዜናን ወቕትናን ካባይ ጀሚሩ ኩላትና፣ ኩላትና። ኣነ ሓደ ሓደ ግዜ ክሓስቦ ከለኹ ኣብቲ ፌስቡክ ኣብ ገለ ኣብ ኣድግ ገለ እዚ ኩሉ ክትገብር ዝሓልፍ ወቕቲ ሱብሓነላህ ቁጽሪ የብሉን። ያሬት ያዕኒ ንኸይሪ ነገር ንልእኸሉ እንተኮይንና ከማነይ ጽቡቕ ኣጅሪ ኣለዎ እዩ። ለኣኑ ንያ ንገብር ንዳዕዋ እዩ። ኣማ ስቕ ኢልና ነሕልፎ ኣብ ዘይጠቅም ግዜታት ግን ኣብ ዘይረብሕ ነገራት ግን ነስኣሉላህ ሰላማ። ሳልሳይ ነጥቢ፣ الدعاء في يوم عرفة أقرب إلى الإجابة وحصول المطلوب። ስለዚ ዝቕበለሉ ሙስተጃብ ዝኾነሉ ዱዓ መዓልቲ ስለ ዝኾነ ኩላትና ብተኸኣለ መጠን ዱዓ ክንገብር ኣለና ኣብዚ መዓልቲ እዚ። ራብዓይ ከዓ الإكثار من قوله፣ ክነብዝሕ ኣለና። لا إله إلا الله وحده لا شريك له الملك وله الحمد وهو على كل شيء قدير። ተኽኢልና ሲ ካብ ንግሆ ተሲእና ጀሚርና ስጋብ ድዓርብ ኩሉ ሰከንድ ክንብል ኣለና፣ ከየቋርጽና ማለት እዩ። ሓምሻይ ከኣኒ وفي الحديث بيان كرمه سبحانه بعباده في يوم عرفة إذ يغفر ويعتق ويستجيب الدعاء። ስለዚ ኣብዚ ሓዲስ እዚ እንታይ ኢና ንመሃር? ኣብዚ መዓልቲ እዚ ረቢ ክቕፍረልና እዩ፣ ዓፉ ክብለና እዩ፣ ክርሕመና እዩ፣ ያዕኒ ዕትቅ ክገብረልና እዩ፣ ርግጸኛታት ክንከውን ኣለና። እዚ እዩ ዝብለና እዚ ሓዲስ እዚ። ويستجيب الدعاء፣ ረቢ ከዓ ክቕበለና እዩ። ያዕኒ ርግጸኛታት ኮይንና ኢና ክንሓትት ዘለና። ይቕበለና ዶ ይኸውን ኣይኸውንን፣ እዚኣ ኣብ ዱዓ ከዓ እንሻ ኣላህ ከይንብል ሓደራ፣ ሓደራ። اللهم اغفر لنا إن شاء الله፣ ኩሉ ግዜ ኣብ ዱዓ እንሻ ኣላህ ኣይበሃልን እዩ። እንሻ ኣላህ ማለት ኣብ ካልእ ኩሉ ነገር፣ እዚ ክኸይድ እየ፣ ጽባሕ ከምዚ ክገብር እየ፣ እንሻ ኣላህ ትብል። ኣማ ኣብ ዱዓ ግን اللهم اغفر لنا وارحمنا፣ اللهم آمين፣ ብኣሚን ኢኻ ትጨርሶ እምበረይ ብእንሻ ኣላህ ኣይትብልን ኢኻ። ግን ብዙሕ ሰብ እንሻ ኣላህ ይጥቀመሉ። እንሻ ኣላህ ማለት ትዕልቆ ኣለኻ ማለት እዩ፣ ተንጠልጥሎ ኣለኻ ማለት እዩ። እቲ ዱዓ ያ ረቢ ተደሊኻ ተቐበሎ፣ ተደሊኻ ኣይትቀበሎ ንብል ኣለና ማለት እዩ። ክኸውን የብሉን። ከመይ ጌርና ዱዓ ክንገብር ክንፈልጥ ኣለና። ለኣኑ ዕልሚ እዩ እዚ ከማን ክንፈልጦ ኣለና ናይ ግድን። ዱዓ ከመይ ጌርካ ይግበር፣ መዓስ ኢኻ ትብል፣ መዓስ ኢኻ ኣይትብልን ክንፈልጥ ኣለና ማለት እዩ። بارك الله فيكم وجزاكم الله خير። ኣዘኻኽሩ፣ ንዝኾነ ሰብ ትሰምዕዎ ከዓኒ ዱዓ ገይሩ እንሻ ኣላህ ዝብል በጃኻ ኣይትበል እንሻ ኣላህ በልዎ። ኣይትበል እንሻ ኣላህ ኣይትበል በልዎ በጃኹም። ንዝኾነ ሰብ ዱዓ ገይሩ ረቢ ይቐፍረልካ፣ እንሻኣላህ ረቢ ሓግዝካ ኖ፣ ወላ ብቅድሚት ወላ ብማእኸል ወላ ብገለ ኣይትብልን ኢኻ። እንሻኣላህ ዱዓ ተኾይኑ ረቢ ሓግዝካ፣ ረቢ ወፍቕካ፣ ረቢ ምሳኻ ይኹን፣ ረቢ ጀና ይሃብካ፣ ረቢ ተውፊቅ ይሃበካ። ኣላሁማ ኣሚን። ተወዲኡ። ኣማ እንሻኣላህ ግን ላብ መንጎ ወላ ማእኸል ክንብል የብልናን። ሓደራ እዚኣ ንዘኻኸር ማለት እዩ። ጠብዓን እቲ ግዜ ከይዱና፣ ምናልባት ሕጀት ልወዳዕ ክነፅንሓ ኢና። ለኣኑ ሕጀት ልወዳዕ እታ ረሱል ሰለላሁ ዐለይሂ ወሰለም ዝበላ ኣብዚ ወይ ከዓ ከንብበልኩም እየ ብሕፅር ዝበለ ኣብዛ ዮም ዓረፋ ዝበላ፣ ላኪን ብዙሕ ትሕዝቶ እዩ ዘለዋ። ሳ ከዓ ኣነ ብዙሕ ነገር ከልዕለላ ሓሲበ ነይረ። ያ ኢማ ሳልሳይ ክፋል ክገብረላ ንዓ ስፔሻሊ ዓፅየ ክምለሰኩም 45 ደቂቃ ስለ ዝኾነ፣ ኹጥበት ልወዳዕ ኢለ ከዓ ክኣቱ። ባረከላሁ ፊኩም ወጀዛኩም ላ ኸይር። ከምኡ ይሓይሽ፣ ነቲ ሰብ እውን ኣይበዝሖን እዩ ማለት እዩ። سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.